ሰብ ገዛ ኣለኽን ዶ? ንኹልና፣ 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 ንኹልና። ኢለካ ነይረነስ ወዲ ተምነዎ። ኢለካ ነይረነስ ወዲ ተምነዎ። ዘዘበንካ ኣለዎ ወዲ ተምነዎ። ዘዘበንካ ኣለዎ ወዲ ተምነዎ። ነብሲ ኣይመስለንን ነይሩ ሽሕ ግዜ ከም ተፍቅረኒ። ነብሲ ኣይመስለንን ነይሩ ሽሕ ግዜ ከም ትናፍቐኒ። ነብሲ፣ ነብሲ፣ ንዓ፣ ንዓ፣ ምሳይ ኣማሲ። ኮኾብ ኩነለይ ክኾነልካ ወርሒ። ኣጎር ኦርጋኒክ ኮኮ ኤን ኮፊ ቦዲ ኦይል ካብ ናይ ኢትዮጵያ ቡን፣ ሼባታ፣ ኮኮባታ፣ ኦሊቭ ኦይል፣ ኣቨካዶ ኦይል፣ ጆጆባ ኦይል፣ ሰሚጥ ኣልመን ኦይል፣ ቫይታሚን ኢ፣ ቫይታሚን ስን ተጸቒጡ ዝዳሎ ኮይኑ፣ ቆርበትና ዝሕርፍፍን ዝነቅጽን፣ ዝቀራረፍ ወይ እውን ተውሳስ ምስ ዘሸግረና፣ ብፍላይ ከኣ ብኽብደት ምቕናስ ኮነ ምውሳኽ ዝፍጠር ናይ በሰላ ምልክታት ቆርበት ዘሸግረክን ደቂ ኣንስትዮ፣ በሰላ ኣጥፊኡ ወዛምን ኣንጸባራቕን ቆርበት ክህልወክን ይገብር። ካብ ኬሚካላዊ ቀመማት፣ ጨና ኮነ ፕሪዘርቫቲቭ 100% ንጹህ ምስ ምዃኑ፣ መዓልታዊ ሰብነትና ድሕሪ ምሕጻብና ኮነ ቅድሚ ምሕጻብና ክንሽበጦ ንኽእል። ኣጎር ኦርጋኒክ ኮፊ ኤን ኮኮ ኮሌክሽንስ ዩናይትድ ኪንግደም ኣብ ዝርከብ ሕጋዊ ትካልና ዝፈሪ ኮይኑ፣ ክትገዝኡ፣ ክትሸጡ ወይ እውን ከተከፋፍሉ ምስ ትደልዩ፣ ሕጋዊ ዌብሳይት ኣድራሻና ብምጥቃም ወይ እውን ካብ ፕሌይ ስቶር ኣጎር ኣፕሊኬሽን ኣውሪድኩም ብቐጥታ ክትረኽቡና ትኽእሉ። ሰላም ሰላም ተኸታተልቲ ሰብ ገዛ፣ ኣብ ዘለኹሞ ሰላምን ጥዕናን እናተመነኹ፣ ብምኽንያት ሓድሽ ዓመት መደብና ንፍልሞ ኣለና። ርሑስ ሓድሽ ዓመት። ጽባሕ ሰንበት 1 ጥሪ 2022 ዛዚምና ናብ 2023 ንኣትወሉ ዕለት እዩ እሞ፣ ደጊምና ደጋጊምና ዝኸበርኩም ተኸታተልትና ርሑስ ሓድሽ ዓመት ይግበረልኩም። መደብና መደብ ሰብ ገዛ ኣብ ዝተፈላለዩ ኩርናዕ ስነ ጥበብ ዝነጥፉ ዘለዉ ደሃይ ስነ ጥበባውያን ተምጻልኩም እያ። ኣብ ዝሓለፈ እውን ድርጊት ገዝኦም እናረገጽና ንገሊኦም ከመይ ሓዲርኩም፣ ንገሊኦም ከኣ ከመይ ውዒልኩም እናበልና ደሃዮም ንሓትት ነይርና። ሕጂ ከኣ ምስዚ ናይ ሓድሽ ዓመት እንታይ ውጥን መደብ ኣለዎም ገለ ክብሉና እሞ ንኺድ ዶ? ቅድሚኡ ግን ንዝነበራና 365 መዓልታት 2022 ዛዚምና ናብ 2023 ንኣትወሉ መዓልታት እየን ቀሪበናና ዘለዋ እሞ፣ ደጊምና ደጋጊምና ኣብ ኩሉ ኩርናዓት ዓለም ትርከቡ ዝኸበርኩም ተኸታተልትና ርሑስ ሓድሽ ዓመት ይግበረልኩም። መደብና ንምክትታል ድማ ላይክ፣ ሼር፣ ሳብስክራይብ ኣይትረስዑ። እሞ ንኺድ በሊ። ራህዋ ሓጎስ ሙሉእ ጥዕና ፍቕሪ ሰላም ንኩልና ርሑስ ዓመት ይግበረልና። ራህዋ ሓጎስ ሙሉእ ጥዕና ስኒት ሰላም። ሰብ ገዛ ኣለኹም ዶ? ገሊ። እንኳዕ ሰላም መጻኽን። እንኳዕ ደሓን መጻኽን። ሰላም ዶ? ደሓን ዶ? ሽኩራ ኾንክን? ሄሎ። ከመይ ከ? ርሑስ ሓድሽ ዓመት። ሰየሰና፣ ሰየሰና፣ እንቋዕ ኣብዚ ኣብቅዓና። ሰየሰና፣ ሰየሰና፣ እንቋዕ ኣብዚ ኣብቅዓና። ራህዋ ሓጎስ ሙሉእ ጥዕና፣ ፍቕሪ ሰላም ትምኒት ኩልና። ገና ሓፍተይ እዛ መደብና መደብ ሰብ ገዛ ኮይና ምስ ስነ ጥበባውያን ሃገርና ኣብዚ ዓዲ ዘለኹም ብመስኮት ዩቲዩብ ቻነል ተራኽበኩም እያ። እዛ መደብ ትከታተልያ ዲኺ? እወ፣ ብጣዕሚ። እሺ፣ ኣብ ዝሓለፈ በዓላት እውን ከም ዘቕረብናዮ ዝተፈላለዩ ስነ ጥበባውያን፣ ሕጂ እውን ኣካል እቲ መደብና ምዃንኪ ብልቢ ነመስግነኪ። ነዚ ሽሻይ ከም ጌርኪ ቀሪብኪ፣ ሓንጎፋይ ኢልኪ ምቕባልኪ ከዓ ብልቢ የመስግነኪ። ኣነ እውን ኣብ ቤተይ መፂኽን ነዚ ክብሪ እዚ ምሃብክን ብጣዕሚ እየ ዘመስግን። የቐንየለይ። እሺ፣ ገኒ፣ ሕራይ ሚልዮን ኣባኺ። ገኒ ክትዝከሪ ከለኺ፣ በታ ወዲ ተምኖ ትብል ንጽል ደርፍኺ ኩሉ ሰብ ዝዝክረኪ። ብፍላይ ኣብቲ መጀመርያ ዝወጸትሉ ኣብ ኤሪ ቲቪ ብተደጋጋሚ እያ ትረአ ነይራ። እስኪ ንድሕሪት ተመሊስካ ኣዕልልና፣ ከመይ ነይሩ ኣሰራርሓኣ? እሳ ምስ ተዘርግሐት ከ ፊድባክ ካብ ህዝቢ ከመይ መጺኪ? እዋ፣ ኣሰራርሓኣ ክገልጾ እንተ ደኣ ኮይነ፣ ኣብቲ ሽዑ ግዜ ኮይነ ብጣዕሚ ድሌት ነይርኒ። ከምዚ ኩላህና ንፈልጦ ብድጋም ደርፊ ኢና መጺና፣ ግን ክሰርሕ ኣለኒ፣ ምስ ህዝቢ ዘላለየኒ ደርፊ ሓንቲ ሲንግልሲ ክሰርሕ ኣለኒ ኢለ መደብ ምስ ገበርኩ፣ ኣጋጣሚ ኮይኑ እታ ደርፊ ተሰሪሓ መጺኣትኒ። ተሰሪሓ ምስ መጸትኒ እውን ኣይጸላእክዋን። ገጣማይ ሰሎሙን ድራር፣ ዘያማይ እውን ሃይለዝጊ ብርሃነ ብኦም እያ ተሰሪሓ። ባህላዊ ደርፊ ኢለ ምስ ሰራሕክዎም ጽብቕቲ ስራሕ ሰሪሖም እዮም ኣምጺኦምለይ። ብድሕሪ ምስራሓ እውን ካብ ትጽቢተይ ወጻኢ ጸኒሑ። ምኽንያቱ ኣብ ህዝቢ ጽቡቕ ተቐባልነት ነይርዋ እታ ደርፊ፣ ምስ ህዝቢ ከኣ ኣላልያትኒ ማለት እዩ። ኦኬ፣ ጽቡቕ። ኦኬ፣ ጽቡቕ ፊድባክ ረኺብክላ። እወ። ኦኬ፣ ክሳብ ሕጂ እውን ወዲ ተምኖ ክሳብ እዛ ሰዓት እዚኣ ካብታ መዓስ ዓመተ ምህረት ተሰሪሓ? 2012። ኦኬ፣ ክሳብ እዛ ሰዓት እዚኣስ ገነት ደይኮነስ ጓል ተምኖ እየ ክጽውዕ። ሽመይ ተቐየረ። ጓል ተምኖ። ጓል ወዲ ተምኖ ትበሃል። ወረግ ኣነ ከምዚ ክትደርፊ ክሰምዓኪ ከለኹሲ ከምዚ ኣብቲ ክሊፕ ዝኾነ ወዲ ገለስ ኣይንርእን ኢና፣ ምሽ? እወ። ከምዚ ኣነ ክስእሎ ከለኹ ነዊሕ ጉልቡት ሰብኣይ፣ ጎፍጋፍ ርእሱ ገለ ከምኡ እዩ ዝረኣየኒ። ብሓሳበይስ ከምኡ ዓይነት እዩ ዝመጸኒ፣ ብምሒር ጽባቐ ናይታ ስራሕ ማለት እዩ። እወ፣ ሓቅኺ ኢኺ። ኣነ እውን መጀመርያ እታ ስራሕ ቅድሚ ክሊፕ ምስኣላ ከምዚ ክትብልዮ ዘለኺ ገይረ እየ ዝስእሎ ነይረ። ኣጋጣሚ ኮይኑ ግን ከምኡ ዓይነት ኣክት ኣይገበርናን። ዛንታስ ኣይነበረን። እወ፣ ብሳዕሳዕቲ ጥራይ ኢና ጌርናዮ። ኦኬ፣ እቲ ጠባይስ ኣይነበረን። ኣይነበረን። እቲ ጠባይ ኣይነበረን። ብናይ መን ደርፊ ኢኺ ተጸሊኺ? ብፍላይ ከኣ ሙዚቃ። ንመን ጓል ኣንስተይቲ ተድንቒ? ኦኬ፣ ኣነ እኮ ከድንቕ እንተ ደኣ ኮይነ፣ ማለት በዚ ኣጋጣሚ እዚ ንኩለን ደቂ ኣንስትዮ ድምጻውያንና ብጣዕሚ የድንቐንን የኽብረንን እየ። ሓፈሻውስ ኩለን ነናተን ብቕዓት፣ ነናተን ብልጫ ኣለወን። በዚ ኣጋጣሚ ንኩለን እየ ዝንእደን። ግን ብፍሉይ፣ ቅድሚ ሕጂ እውን ኣብ ዝኾነ ኣጋጣሚ ገሊጸ ነይረ እየ። ተበርህ ተስፋሁን ብጣዕሚ እየ ዝፈትዋ። ካብ መጀመርያ እውን ናታ እንዳደገምኩ እየ ክሳብ ሰዓት እዚ ዘለኹ ማለት እዩ። ሕጂ ተበርህ ተስፋሁነይ ከኣ ብጣዕሚ እየ ዝፈትዋ። ሓቅኺ። ካብ ሙዚቀኛታት ደቂ ኣንስትዮ ንመን ተድንቒ? ካብ ሙዚቀኛታት ደቂ ኣንስትዮ ኣነ ንኣበባ ሃይለ ብጣዕሚ እየ ዘድንቓ፣ ብጣዕሚ እየ ዝፈትዋ። ሜሉ ናባኺ። ኣብ ዓውዲ ስነ ጥበብ ብፍላይ ጓል ኣንስተይቲ ኮንካ ብዙሕ ማሕለኻታት እዩ ዘጋጥመካ። ብፍሉይ ደይትርስዕዮ፣ እዚ መስገደል እዚስ ኣጋጢሙኒ፣ ብኸምዚ ሰጊረዮ ትብልዮ ነገራት እንተለኪ? እዋ ሜላ ሓፍተይ፣ ኣነ እኮ ሓቂ ዘረባ፣ ማለት ከምዚ ኩላህና ንፈልጦ፣ ደቂ ኣንስትዮ እሞ ኣብ ስነ ጥበብ ዘለና ብዙሕ ማሕለኻታት ኢና ነሕልፍ። እዋ፣ ኣነ ግን ኣብቲ ዝሰርሐሉ ዝነበርኩ ግዜ እሞ ኣብ ኤርትራ ከለኹ ማለት እዩ፣ ኣምላኽ ይመስገን፣ ምሽ ብሞራል፣ ኣብቲ ናተይ ሞያስ ሞራል ዝህቡኒ፣ ክብሪ ዝህቡኒ ስድራ እዮም ዘለዉኒ። ከምቲ ኣብ ማሕበራዊ ህይወት ጓል ኮንካስ ብዙሕ ነገር ትገብሮ ነገራት ኣሎ፣ ግን ኩሉ ሸፊኖም ኣብዚ ደረጃ እዚ ዘብጽሑኒ ስድራይ ማለት እዩ። በዚ ኣጋጣሚ እዚ ከማን ከመስግኖም ይግባእ። ካብተን ካልኦት ኣሕዋትና ፍልይ ዘብሎ ነገር እዚ እዩ ማለት እዩ። ኣነ ኣምላኽ ይመስገን ደሓን እየ። ብዙሕ ማሕለኻታት ኣይ ዋላ ተመጸክስ ምስ ስድራ ኮንክስ ትብድሂ ነይሩ። እወ፣ እሶም ከኣ ብዝኾነ ተሎስ ይሽፍኑለይ ነይሮም እዮም ስድራይ። ጽቡቕ ኣጋጣሚ። ኣብ ሓደ ሓደ ኣርቲስት ከምኡ የጋጥም እዩ። እወ። ወለድኻ ደይቅበልዎ እሞ ዳሕራይ ናትካ ስራሕ እንዳዓበኻ ምስ መጻኻ ከኣ ይቕበልዎ ማለት እዩ። እወ። ዝበልክዮ እውን ከምዚ ጸጋ ምርካብኪ እውን ሓደ ዓቢ ነገር። ዕድለኛ እየ ዶ? እወ። ሕጂ ምስ ዘሎ ደርፍታት ናይ ዩቲዩብ፣ ቀደም ብእዝንና ጥራይ ኢና ደርፍታት ንሰምዕ ነርና፣ ማለት ብካሴት ተሓትመ። ሕጂ ግን ምስ ቪድዮ ተሰንዩ ብክሊባት ንሪኢ ኣለና። ሓደ ሙዚቃዊ ስራሕሲ ክስራሕ ከሎ፣ ማለት ክዝርጋሕ ከሎ ናብ ህዝቢ ክንድዚ ቪው ተረኺቡ ይበሃል ወይ ተራእዩ። ብናትኪ መዐቀኒኸ፣ ውልቃዊ ርእይቶኺሲ፣ ብሉጽነት ናይ ሓደ ደርፍስ እንታይ ትብሊ? እንታይ እዩ መዐቀኒ ናይ ሓደ ብሉጽ ደርፊ? እወ፣ ኣነ ክገልጾ እንተ ደኣ ኮይነ፣ ማለት ብሉጽነት ናይ ደርፊ ዋላ ብሉጽነት ናይቲ ደራፋይ? ቀደም ደርፍታት ብካሴት ኢና ንሰምዖም ነይርና። ሕጂ ብሰዓት እዚ ኸኣ ብመልክዕ ቪድዮ ተሰንዩ ምስ ዛንትኡ ኩሉ ማለት እዩ ንሪኦ ኣለና። ኣብ ሰዓት እዚ ሕጂ ሓንቲ ደርፊ ምስ ተዘርግሐት ክንድዚ ቪው ተራእያ መዐቀኒ ኮይኑ ኣሎ። እስኺ ኸ ነዚ እንታይ ኣለኪ ኣረኣእያ? ማስ ደርፍታትናስ ከመይ ኣሎ ትብሊ? እዋ፣ ማለት በቲ ናይ ቅድም ገጹ እንተ ደኣ ኮይነ፣ ቀደም ብጎረሮ ብድምጺ ጥራይ ኢና ንሰምዖ ኔርና። ሕጂ ግን ቪድዮ ክሊፕ ዓብሊልዎ ማለት እዩ። ግን ሓፈሻዊ ክትሪኦ ከለኻ ግን፣ ብዙሓት ዳይሬክተራት፣ ብዙሓት ገጠምቲ ዘየምቲ፣ ብዙሓት ኣፍሪና ኢና። ብሓፈሻዊ ክሪኦ ከለኹ ግን፣ ኣነ ኣብ ክልቲኡ ኣለኹ ማለት እዩ። ንኽልቲኡስ ይቕበሎ እየ። ጽቡቕ ኣሎ፣ ከም ዝቕጽለልና ኸኣ ተስፋ እገብር። እሺ፣ ሓራይ ግን ሓፍተይ፣ ሚሊ ናባኺ እየ። ገኒ፣ ብምኽንያት ሓድሽ ዓመት ካብ ተራኸብና፣ ሓድሽ ዓመት ብኸመይ ተብዕልዮ ኔርኪ? እንታይ ዝኽርታት ኣለኪ ኣብ ሓድሽ ዓመት? እዋይ። ከተካፍልና። እሺ፣ ከምቲ ኩሉ ሰብ ዝሓልፎ ማለት እዩ። ኣብቲ ግዜ ንእስነት እኳ ምስ መተዓቢትኻ፣ ምስ ኣሕዋትካ ኢኻ ተሕልፎ። ካብቲ ኣርት ኢለ ጀሚረ ደርፈይ ዝዘርጋሕኩሉ ግዜ ይዝከረኒ። ዝበዝሐ ግዜ ሓድሽ ዓመት መጸት ማለት ኣብ ልምምድ፣ ኣብ ስራሕ የሕልፎ ነይረ ይዝከረኒ። ምድላዋት ኣብ ህዝቢ እዋ። ኦኬ። ጽቡቕ ግን ሓፍተይ፣ እሞ ኣብ ዝተፈላለዩ ስራሓት ንርእየኪ ነይርና። ቅድሚ ሕጂ እውን ተቕርቢ ነይርኪ ኢኺ። ሕጂ ብዚ ሰዓት እዚ ግን ምስ ሙሉእ ብቕዓትክስ ንምንታይ ኢኺ ሓድሽ ስራሕ ሒዝክና ዘይትመጺ ዘለኺ? እዋ፣ ሓቂ ክቕሱ ሓፍተይ፣ ማለት፣ ዝፈትዎ ሞያ እዩ። ክሰርሐሉ እኳ ግቡእ እንተኾነ፣ ግን ኣብ ስደት ኮንካ ሓደ ሓደ ነገራት ኣሎ ዝሕዘካ ማለት እዩ። እውን ምስ ዝተፈላለዩ ኣብዚ ሞያ እዚ ዝነጥፉ ስነ ጥበባውያን ብስራሕ መንገዲ ይዛረብ እየ። ግን ኣጋጣሚ ኮይኑ ኣይተሳኽዓለይን። ሕጂ ግን ብሙሉእ መንፈስ ማለት እዩ፣ ብሙሉእ ተበግሶ፣ ነድነቕተይ፣ ንኩሎም ደገፍተይ ምስ ሓድሽ ደርፊ፣ ምስ ሓድሽ ዓመት፣ ምስ ሓድሽ ደርፈይ ክመጽእ ተስፋ ገብር። በዚ ኣጋጣሚ እዚ ኸኣ ሞራልኩም ኣይፈለየኒ ክብሎም ይደሊ። እሺ፣ ሕራይ፣ ናኻ ጽቡቕ ዕድል ንምነየልኪ። ኣሜን። ገኒ ሓፍተይ፣ ክሓተኪ ዝሓሰብኩ ሕቶ ኢኺ ኣቐዲምኪ መሊስክለይ። ብምኽንያት ሓድሽ ዓመት ሓድሽ ስራሕ ሒዝክልና ክትመጺ ኢኺ። በዚ ኸኣ ንሕና ክንጽበዮ ዝጸናሕና ነገራት እዩ እሞ፣ ቴንክ ዩ። እሺ፣ ኣነ እውን የቐንየለይ። እሞ ብምኽንያት ናይ ሓድሽ ዓመት ናይ ዮሃና መልእኽቲ ዕድል ክህበኪ። እሺ፣ መጀመርያ፣ ክቡር ፈጣሪ ምስጋና ኩኖ። ካብኡ ብምቕጻል፣ ነዚ ዕድል ሂብኩም ኣብ ቤተይ ንዓይ ዘኪርኩም ምምጻእኩም ንኤሪቢትስ ቻነል ኩልኹም ማለት እዩ፣ ክብሪ ይኹንኩም፣ የቐንየለይ፣ ብልቢ እየ ዘመስግነኩም። ካብኡ ብምቕጻል ንብምልኦም ስድራ ቤተይ፣ ብምልኦም ፈተውተይ፣ መሓዙተይ፣ ኣድነቕተይ በዚ ኣጋጣሚ እዚ ርሑስ ሓድሽ ዓመት ክብሎም ይፈቱ። ካብኡ ብምቕጻል ንብምልኡ ህዝቢ ኤርትራ ኣብ ስደትን ኣብ ዓድን ዘሎ ርሑስ ሓድሽ ዓመት። ካብኡ ቀጺለ ንሓይልታት ምክልኻል ኤርትራ ርሑስ ሓድሽ ዓመት ክብሎም ይፈቱ። ርሑስ ሓድሽ ዓመት ንኹላህና። ኣሜን። እዚ ቅንያት እዚ ቅንያት ሓድሽ ዓመት ብምዃኑ፣ ሓድሽ ዓመት ከኣ ከም ልሙድ ህያባት ትለዋወጠሉ እዩ። ንሕና ከኣ ካብ ኤሪቢትስ ዝተበርከተትልኪ ህያብ ሒዝናልኪ መጺና ኣለና። ብፍላይ ከኣ ብሰብ ገዛ ተዳለወት ማለት እዩ። እሺ፣ ኣንዴለ። ኣረ ግን ሓፍተይ። ካፍታ? እወ፣ ከመይ እያ ኮቲኣ? ሰላም ንኩልና፣ ርሑስ ዓመት ይግበረና። ራህዋ ሓጎስ ሙሉእ ጥዕና፣ ስኒት ሰላም ከባቢና፣ ሰላም ዓመት ይግበረልና። ሓድሽ ዓመት ኣብቂዕና፣ ከየጉደለ ጥዕናና፣ ኣኻኺቡ ንኹልና፣ ሓድሽ ዓመት ኣብቂዕና። ሰየሰና፣ ሰየሰና፣ እንቋዕ ኣብዚ ኣብቅዓና። ሰየሰና፣ ሰየሰና፣ እንቋዕ ኣብዚ ኣብቅዓና። ራህዋ ሓጎስ ሙሉእ ጥዕና፣ ፍቕሪ ሰላም ትምኒት ኩልና፣ ርሑስ ዓመት ይግበረልና። እዋይ፣ ብጣዕሚ ደስ ዝብል። ብጣዕሚ ዝፈትዋ ስእሊ እያ። ኦ፣ ቴንክ ዩ። ብጣዕሚ እየ ደመስግነክን። እዋ። ዋው። ፈቲኽያ ጽብቕቲ? ኦ፣ ብጣዕሚ ጽብቕቲ፣ ብጣዕሚ ደስ ትብል። የቐንየለይ ኤሪቤት ቻነል። በዚ ኣጋጣሚ እዚ ከየመስገንኩኹም ክሓልፍ ኣይደልን እየ። ተዓዘብትና ከኣ ከም ትርእይዎም ሞራል እንዳሃቡና እዮም። ሼር፣ ላይክ፣ ኮመንት ኣይንሕመቕ። ብጣዕሚ ደስ ዝብል፣ የቐንየለይ። ኣበየናይ ህሞት ኢኺ ተሳኢልክያ እዛ ስእሊ? እዚኣ መርዓ ናይ ሓወይ ነይሩ፣ ኣብኡ እየ ተሳኢለያ። ኦኬ፣ ጽብቕቲ ስእሊ እያ። ቴንክ ዩ፣ ኮሱ የቐንየለይ። ኤርሚ፣ እዚኣ ጥራይ ኣይኮነን ህያብ ቀሪብልኪ ዘሎ፣ ካልኣይቲ ህያብ እውን ኣብ ደገ ኣላትና። ናብታ ካልኣይቲ ህያብ ኣይበዝሐናን። እሺ። ኣፎ ትሪትመንት ስፕረይ፣ ዘይቲ ቀይሕ ሽጉርቲ፣ ሮዝሜሪ፣ ኣሊቨራ፣ ኣብዓኸ፣ ቅንፍር፣ ኣበሱዳ ተጸሚቑ ኣብዚ ፕሮዳክት ስለ ዝተጸቕጠ ንጨጉርና ዘገልግል ብሉጽ ባህርያዊ ቅብኣት ኣለዎ። ንርእስና ማይ ኣጠልቂና ካብዚ ስፕረይ እዚ ምስ ገበርናሉ ናይ ኣኾ መመሸጥ ጌርና ንቆርበትና ማሳጅ ክንገብረሉ ኣለና። ኣኾ ሬድ ኦኒየን ሮዝሜሪ ትሪትመንት ስፕረይ። ኣኾ ኣብ ስኮትላንድ ዝፈሪ ኮይኑ፣ ኣብ ሙሉእ ዓለም ዘለኹም ኣከፋፈልቲ ክትእዝዙ ምስ ትደልዩ፣ በዚ ብታሕቲ ተዘርዚሩ ዘሎ ቴሌፎንና፣ ዌብሳይትና ክትውከሱና ትኽእሉ። ኣብሪሞ። ገኒ ሓፍትና፣ ካብ ኤሪት ዝተዳለወልኪ ህያብ ከኣ እዚ እዩ ካልኣይ ህያብኪ። ኣሜን ንኹላህና። ኣሜን። የቐንየለይ፣ ክብረት ሃበለይ። እሞ ብወገንና ከምቲ ኣብቲ ደርፍኺ ዝበልክዮ፣ ዘመነይ መጺለይ፣ ዘመነይ ተቐልቂለይ ዝበልክዮ፣ ገኒ ሓፍትና ኣፍኪ ስዒሩ፣ እዛ ዓመት እዚኣ ዘመንና፣ ዓመትና ክትኮነልና እንዳተመነና፣ በዚ ኣጋጣሚ እዚ ኸኣ ንዓኺ ንኹሎም ቤተሰብኪ ርሑስ ሓድሽ ዓመት ይግበረልኪ። እዋ፣ ኣሜን። ኣነ እውን ንኹልኹም በዚ ኣጋጣሚ እዚ ርሑስ ሓድሽ ዓመት፣ በዓል ልደትን ክኾነልና እንዳተመነኹ፣ ክቡራት ተዓዘብትና ከዓኒ ነዚ ኤሪቢቲ ዝገብረልና ዘሎ ሞራል፣ ኩላህና ሼር፣ ላይክ፣ ኮመንት ኣይንሕመቕ። በዚ ኣጋጣሚ ንኤሪቢቲ ቻነል ብልቢ እየ ዘመስግነኩም፣ የቐንየለይ። ገኒ፣ ንሕና እውን ብልቢ ኢና ነመስግነኪ። ኣነ እውን ብልቢ እየ ዘመስግነክን። ክቡራት ተዓዘብትና፣ ምስ ስነጥበባዊት ገነት ተኽለሃይማኖት ጻንሒት እዚ መስል። ርሑስ ዓመት ይግበረና።